سلام تعنا هذا اللي خبركم تختتلتي كوكب ميديا زيناتات ازعلت حزنا لكم قريبنا لنا فلما قند قندي ار استتاتو منا وخاتكم كنبل اب كباب قبو اب منغو سراوي تغرين وررت حالتاتن نتختتلي اربع معلتي اب زتخايدو سراوي تغراي تمالي 16 حمله አማሲዮም አበት ቃወልዲያ ነእትርከብ ሮቢት ከምዝ ተቆጻጸርዋ ተገሊጹ አብ ከባብ ሮቢት እንታይ አይነት ስርሒት ተኻይዱ እንታይ ከተማሪ ኾነ ዝብል ብዝርዝር ሒዝና የሎና ክነስማዕኩምና ተኸታተሉና አብይ አህመድ ህዝብ ትግራይ ንሓይልታት ትግራይ ገዲፉ ንብልጽግና ሓጊዙ ንኽቃለስ ጻውዒ ተቅሪቡ እዚ ዝጸውዐ ሎምንግሆ 17 ሓምለ 2013 ዓመተ ምህረት አብ ፌስቡክ ገጹ በቋንቋ ትግርኛ አብ ዘውጾ ሓድሽ መግለጽ እዩ ትሕስቶ እት መግለጺ በቋንቋና ወን ስለ ዝኾነ ብዕምቆትን ብዝርዝርን ክነስማዕኩምና ክሳብ መወዳእታ ተኸታተሉና መንግስት ጁቲ ህሉ ኩነታት ቀጻሊ ጉዕዞ ሰራዊት ትግራይ አመልኪቱ መግለጽ አውጽዩ ሙሉእ ትሕስቶ እቲ መግለጺና ብኻትኩም ክነብሎ ክኸውን እዩ ናይዚኦምን ካልኦት ዜናታትን ዝርዝር ውን ክነቅርብና እዋናውን ሓቀኛን ሓበሬታን ምርካብ ንምድላዋትና ላይክን ሼርን ንቻናልና ድማ ሰብስክራይብ መግባርኩም ኣይትረስዑ ሰናይ ጻንሒት ፈለማ ካብራያ ግንባር ዝበጽሕና ዜና ዓወተሎ ጅግና ሰራዊት ትግራይ አበ ቆቦን ከባቢኡን ንዝሐለፉ አርባዕተ መዓልትታት ምስ ሓይለታት ወረርቲ ብዘካይዶ ግእ ዓበይት ዓወታት እና መዝገበ መጺኡ በቀጸልታ ናይቲ አብ ቆቦን ከባቢኣን ዘካይዶ ዘሎ ጸረ መጥቃዕቲ ድማ ትማለ ሓምለ 16 2013 ዓመተ ምህረት ካብ ወልድያ ከተማ አበ ቀርባ ርሕቀት አበ ትርከብ ሮቢት ዓሬዱ ንዝነበረ ወራሪ ሓይለ ኣምሓራ ደምሲሱ ንሮቢት ሙሉእ ንሙሉእ ከም ዝተቆጻጸራ ተፈሊጡ ሰራዊት ትግራይ ወረርቲ ሓይልታት ክግምትዎ ብዘይኽእሉ ወታደራዊ ስልቲ ሰንሰን እናበሎም ይርከብ ካብቲ ከባቢ ብዝበጽሕና ሓበሬታ መሰረት ሰራዊት ትግራይ ነታ ካብ ወልድያ ከተማ 19 ኪሎ ሜትር ርሕቀት ትርከብ ሮቢት ኣብዝ ተቆጻጸረሉ ከይድ ውግእ ንብዙሓት ዘደመመ ስርሒት ኣካይዶም 23 መዳፍዕ ወረርቲ ሓይልታት ከም ዝማረኹ ተሓቢሩ ኣብቲ ከባቢ ዓሪዱ ንዝነበረ ሰራዊት ኢትዮጵያን ሓይልታት ኣምሓራን ድማ ሙሉእ ንሙሉእ ከም ዝደምሰስዎም ውን ተገሊጹ ነዚ ስዒቡ ኣብ ከባብታት ቆቦን ሮቢትን ግልጋሎት ስልክን መብራህትን ተቋሪጹ ከም ዝርከብን ነበርቲ እቲ ከባቢ ድማ ብሕሱም ራዕዲ ናብ ጎረባብቲ ከባብታት እናተበተኑ ከም ዝርከብ እዩ ካብቲ ቦታ ዝበጽሐና ሓበሬታ ዘመላኽ ሰራዊት ትግራይ ካብ ትማሊ ረፋድ ኣትሒዙ ብዘካየዶ መጥቃዕቲ ኣብቲ ከባቢ ንዝነበሩ ግዙፍ ዕጥቂ ጸላኢ ኣብ ኢዱ ከም ዘእተወውን ተፈሊጡ ግንባር ምዕራብ ከባቢ ጸለምቲ ድማ ሰራዊት ትግራይ ካብ 12 ሓምለ ክሳብ 14 ሓምለ ኣብ ዓዲ ኣርቃይ ብዘካይዶ በርቃዊ መጥቃዕቲ ልዕሊ 880 ሓይልታት ኣምሓራ ዝኾኑ ምልሻታት ሙሉእ ንሙሉእ ከም ዝተደምሰሱ ሴንትራል ኮማንድ ትግራይ ኣፍሊጡ መንባሩ ይዝከር ብዘመነ ሃጼ ኃይለ ሥላሴ ናብ በጌ ምድር ክትቃለል ተገይሩ ዝነበረ መሬት ትግራይ ዝኾነ ከባቢ ዓዲ ኣርቃይ ድማ ተመሊሱ ኣብ ኢድ ሰራዊት ትግራይ ኣትዩ ይርከብ ጉዕዞ ሰራዊት ትግራይ ብመሬት ትግራይ ዓዲ ኣርቃይ ዘብቅ ኣይኮነን ብኣንፈት ምዕራብ እናቐጸለ እንትኸውን ብወገን ግንባር ደቡብ እውን ጉዕዞ ሰራዊት ትግራይ ናብ ወሰንቲ ቦታታት ቀጻሊ ከም ዝኾነ ሓበሬታታት የመላኽቱ ሓይልታት ምክልኻል ትግራይ ታሪክ ኣያታቶም እናደገሙን ነቲም ክሕተኛታት ድማ ዋግኦምን ልክዖምን ኣርእዮም ካብ መሬት ትግራይ ተቆሪሳ ናብ ኣምሓራት ዝቐሊላ ንዝነበረት ቆቦ ድሕሪ 68 ዓመታት ናብ ትግራይ መሊሶምዎ ይርከቡ ሕዚ እውን ገና ማዓት መሬታት ትግራይ ኣብ ኢድ ወረርቲ ሓይልታት ኣለዋ ሙሉእ ሓራ ዝወፃሉ እዋን ድማ ርሑቕ ኣይክኸውንን አብይ አህመድ በቋንቋ ትግርኛ ሐዱሽ መግለጺ አውጺኡ ነቲ መግለጺ አብ ፌስቡክ ገጹ ዝጠቅዑን ተኸውን ሙሉእ ትሕስቱኡ ከምዚ ይብል ካብ አርእስቱ ክንጅምብር ተለና ጁንታ ጸረ ህዝብ ትግራይ ምዃኑ ብዕሊ እናንዳዕድዐ ይርከብ ይብል ብምቕጻል ኣብዝ ሓለፉ ኣዋርሕ መንግስቲ ፌደራል ብግዜያዊ ምምሕዳር ትግራይ ኣቢሉ ገባር ከይጽገምን ምሩፅ ዘርኢ ንድኹዕን ካልኦት እታወታት ሕርሻን ክባጽሐሉ ለይትን ቀትርን እናሰርሐ ጸኒሑ ብተግባር ኣርኢ
يبل ات مغلاصي غزياو ممحدار تگراي ايكونن دون حرستاي تگراي كحجز نبعلو معارو كمز تودى ماستيكا تحايخو تدربيو زركب تحت جبار تگراي مخانو زفلطيو غزياو ممحدار تگراي كاب كتما مقله انتي وتا كمي ايلو ن حرستاي تگراي حجزو زبل رزين حتو دما يلعل بمقصال منغستي ايتوبيا سبعاونت مسرس زغبره وسانه دوم بال تخسي ولا كوان تقربه جون تاوغن حزب تگراي كي حرسن رديت كي يركبن يغبرالو دما يبل ات مغلاصي حزب تگراي كي حرسن كي زرن ان غبر وزنبرو حيلتات سراويت ايتوبيان عصوبات وتادرات ايرتران مخانوم زتغحد حقيو اب مريت تگراي كابدق انستيو قصيلو زتغافع ማህበረ ሰብን ተhallው ሐረስታይ ወይ ድማ ገባር ትግራዋዩ ገባር ትግራይ ብዙህ ሐፍ ኮፊሉ ንዘጥረዮ በዕራዩ አይኑ እናርአይ ሐሪዶም እሞ ድማ ሐንቲ ሸለፍ እት በዕራይ ጥራህ በሊዑም ነት ዝተረፈ ዘቃጸሉ ሰራዊት ኢትዮጵያን ኤርትራንን በር ሰራዊት ትግራይ አይኮነን በፍላይ በወገን ሽረን ሸራሮን አክሱሙን አድዋን ዝረከብ ገባር ትግራይ ክራማት አብዛአተ ወልኡዋን አረሚኒታት ሰራዊት ኤርትራ ናውቲ ሕርሽኡን ዝኾኑ ዕርፍን ነዊቱን ሰባቢዮም ልዮም ሰራዊት ኤርትራ ድማ በአብይ አህመድ ተዓዲሞም ሕነውግ ኢትዮ ኤርትራን ቂም ኤስራ ዓመታትን ክዋፁ ናብ መሬት ትግራይ ምእታዎም ማንካን ድስትን ሓዊሱ ክሳብ ወርቂ ኣዴታት ትግራይን ኣቑሑት ፋብሪካታት ትግራይን ዘሪፎም ኣግዒዞም እዮም እዚ ከምዚ ኢሉ እናሃለወ አብይ አሕመድ ከመይሉ ቅዱስን ሙኻኒ ፍትን ካልእ አብይ አህመድ ህዝብ ትግራይ ንኸይጠሚ ሓገዝ ንኽባጽሐን ድሌት እንተዝህልዎ ንምንታይ ንሾሞንት ኣዋርሕ ጨፍጭፍዎ ንምንታይ ከበረራ ኣየረን መጓዓዝያ ምድረን ትግራይ ዓጻጺው ኣብ ጎረሮ ህዝብ ትግራይ ይስዕስዕ ይርከብ ሓርስታይ ትግራይ እንድሕር ክሓርስ ደልዩ ንምንታይ ንሓይልታት ኣምሓራ ሓዊሱ ንብምልኦም ወታደራት ክልላት ኢትዮጵያ ክተት ኢልዎም መልሲ እዞም ኩሎም ሕቶታት ኩሉ ትግራዋይ አጠንቂቆ ይፈልጦም እዩ ብኸመይ እንተተብሃለ ህዝብ ትግራይ ከምቶም አብይ አህመድ ዝገዝኦም ካልኦት ህዝብታት ሾርት ሚሞሪ ስለዘይኮነን ስለዘይርገጽን እዩ አብ መወዳእታ እቲ መግለጺ አበ ትግራይ ህፃውንቲ አቡጊ እሳተፉ ኣለው ሓረስታይ ድማ ተጸጊሙ ስለዘሎ ኩሉ ግልጋሎት ንኽኽፈት ህዝብ ትግራይ አንጻር ሓይልታት ትግራይ ብምዃን ንብልጽግና ሓጊዞም ክንቀሳቀሱ ይግባእ ይብል ኣብዚ ሕዚ እዋን ካብዚ ዝበለፀ መግለፂ ዓቕለፅበት ክርከብ ኣይኽእልን ካብዚ መግለፂ ብዙሕ ነገር ምርዳእ ይከኣል ሓደ እቲ ሰብኣይ ጨዋታ ቆልዑ እናተጨዋተ ኣብ ዘይበትኡ ዝርከብ ዕሸል ኣምባገነን ምዃኑ ካልኣይ ንህዝቢ ኢትዮጵያ ብፍላይ ድማ ንህዝቢ ትግራይ ዘለዎ ንዕቐት ካልእ ድማ ስዕረቱ ንምሽፍፋን ካልእ እውን ክገብር ከምዝኽእል የመላኽቱ አብይ አህመድ ማለት ባዕሉ ንዝወግኦ ህዝቢ እናኣሰሮን እናጋፍዖን ንዝርከብ ህዝቢ ኣሽሓት ሰራዊት እናለኣኸ እናቕተሎን ከም ህዝቢ ንኽጠፍእ ድማ ዓብይ ጸለመ እናካየደሉን ንዝርከብ ንህዝቢ ትግራይ ምሳይኩን እናቐተልኩ ኻለስ ንዓይ ሓግዘኒ ዝበለ ብሕታዊ ኣረመኒ መራሒ ኮይኑ ይርከብ ልዕልቶም ብወታደራት ኢትዮጵያ ዝተቐተሉ ህፃውንቲ ትግራይ እቶም ሕዚ ኣብ ውግእ ትግራይ ተሳቲፎም ንዝብሎም ዘሎ ህፃውንቲ ዝተገደሰ ዝመስል ግን ድማ ካብ ስዑድ ዓረብ ብተኣምር ዓደን ዝተመለሳ ህፃውንቲ ደቂ ኣንስትዮ ትግራይ ምሩኻት ኢሉ ዘጋውሕ ግብረ እከይ መራሕ እውን እዩ ኣብይ ኣሕመድ ሎሚ ብሓደ ገጽ ህዝቢ ትግራይ ኣነ ኣይኮንኩን ጸላኢኻ እንትብል ብኻልእ ገጽ ድማ ናይ ማእኸል መሰልጠኒ ቤት ትምህርቲ ውትድርናን ኩርሶ ኮንቲንጀንት ንኻል ኣይዙር ዘሰልጠኖም ምልምል ወታደራት እናመረቐ ይውዒሉ እቶም ሎሚ ኣብ ድሬዳዋ ኩርሶ ኮንቲንጀንት ዝተመረቁ ሓደሽቲ ወታደራት ኣብ ኩናት ትግራይ ንምስታፍ ኣብ ምድላው ከም ዝርከቡ ድማ ኣስራት ዲኒሮ ኣፍሊጡሎ መንግስቲ ጅቡቲ ሓደሽቲ መዕባለታት ኩናት ትግራይ ከም ዘተሓሳሰብዎ ኣፍሊጡ ኣብዚ ሰሙን ሓይልታት ትግራይ ብወገን ዓፋር እናካይድዎ ዝርከቡ ቁልጡፍ ውግእ ንጅቡቲ ኣዝዩ ከም ዘተሓሳሰባ እዩ መንግስቲ ጅቡቲ ኣበ ዘውፅኦ ሓበሬታ ኣመላኺቱ ዘሎ ሓይልታት ምክልኻል ትግራይ ሓደሽቲ ቦታታት ዓፋር መቆፃሮም ስዒቡ ጅቡቲ ወታደራታ ናብ ዶብ ኢትዮጵያ ኣፀጊዓ እናተባህለ ዝፀንሐ እንትኸውን ሎሚ ድማ
جوبتي اتي قداي ازيو كمزت تحساسبا اما خاري منغستي بريزدانت جوبتي أليكسي محمد نرويترس حابيرو لو بقال زينا ازازي فولي حيلي كلل بين شانغول قموز زينبرا كوماندر فرادو جوجو بعطقات كمز تقتل ايتيوبيان انسايدر زبها المدبر زينا عبقاليحو كوماندر فرادا ابتقلل زوبا اسوسا عبوشت مكينو نهالو مسكل ترسو كمز تقتلن كساب حزد ما قتلتي ات ازازي فولي حيلي بين شانغول موز كم زي تفلاتون ون تحبرو زي خبركم تقتاتلتنا نلو مزحزنا لكم زيناتات ناتوم كتكتاتلو ومزيز انا حخومي مسلو نيروم نمدلواتنا لايك شيرن سبسكرايبن مقبار ايترسعو سلام كتتالكم عزينا انا نمسجن كبرن موغسن ناتي حادسين زمكخة رمز سراويتنا حزون تقرأي تسعر سلام